ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ እገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ እገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ናተይ ዩቱብ፣ ሕጂ እንዳረኣኽን ከለኽን ሳብስክራይብ ግበራ። እተን መብዛሕትኽን ትርእይኦ ከኣ ከምቲ ኩሉ ግዜ ዝብለክን ሳብስክራይብ ስለ ዘይገበርክንኦ፣ ኣብቲ ዩቱብ ስቱድዮ ኣትየ ክሪኦ ከለኹ መብዛሕትኽን እተን ትርእይኦ ሳብስክራይብ ስለ ዘይገበርክን፣ እንዳረኣኽንኦ ከለኽን ሕጂ ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራን ኣሕዋተይ፣ ኩሉ ግዜ ኮመንት ትጽሕፋለይ ኣሕዋተይ፣ ካብ መጠን ንላዕሊ፣ ካብ መጠን ንላዕሊ እየ ዝፈትወክን። የቐንየለይ። ሎማዓንቲ ሓደ ሓደ ክዳውንቲ ፋሽን ሒዘ መጺአ ኣለኹ ካብ H&M። ጅንስ በቃ፣ ሕጂ ከምዚ ግፍሕ ዝበለ እግሩ ጅንስ፣ መብዛሕትኡ ጅንሳተይ ኣብ ላዕሊ ቀዳድ ዘለዎ ወይ ገለ ኣብ ታሕቲ ቀዳድ ዘለዎ ገለ እዩ። ሕጂ በቃ ቀዳድ ዘይብሉ ጅንስ ከሎስ፣ ከምዚ ግፍሕ ዝበለ እግሩ ከምቲ መጺኡ ዘሎ ፋሽን፣ ከምኡ ጅንስ ካብ H&M ገዚእ ኢለ ምስ ከድኩ ሓደ ሓደ ነገር ከኣ ተማሊአ ማለት እዩ። ኣብ ካልእ ስቶር ከኣኒ፣ በቃ ኣብ ዝኸድክዎ ሓንቲ ነገር ገለ ፒክ እንዳገበርኩ፣ ብዙሕ ኣይኮነን ናይ ሎማዓንቲ፣ ግን ሓደ ሓደ ፋሽን ሒዘልክን መጺአ ኣለኹ። ኢንጆይ ክትገብርኦ ተስፋ እገብር። ብናይ H&M ጅንስ ክንጅምር ኢና። H&M ብጣዕሚ ጽቡቕ ጅንስ እዩ ዘሎ። እንደገና ከኣ ዋግኡ ከኣ ከምቲ ንፈልጦ H&M ብዙሕ ክቡር ኣይኮነን። እዚ ጅንሳት ግን በቃ ጽቡቕ ጽቡቕ ጅንስ እዩ ዘለዎም፣ ከምዚ ገፊሕ እግሩ ጅንስ ማለት እዩ። ወላ ሓንቲ ነገር ዘይብሉ፣ እዚ ገፊሕ እግሩ ጅንስ ከምኡ እየ ደልየ ማለት እዩ። ከምዚ መጺኡ ዘሎ ከም ስትሬት ሌግ ማለት እዩ። ከምዚ ደይሕዘካ ከሎስ ኩሉ ሓደ ዓይነት ስጋብ ታሕቲ ዝወረደ ግፍሕ ዝበለ። ኣብዚ ከኣ ሳይዘይ ናተይ ማለት እዩ ሒዝ ዘብለኒ። ጽቡቕ ጅንስ እዚ። ሕጂ ከም ሽራጥ ሽራጥ ካምቻ፣ ኣብዚ ኣላኒ ሓንቲ ፒንክ ካምቻ ከርእየክን እየ። ከም ስትራይፕ ስትራይፕ ኣብ H&M ብዙሕ ኣሎ። እንድሕር ካብ H&M ክትገዝኣ ደሊኽን ፋሽን እዩ ዘሎ ማለት እዩ። እሱ ጌርካ ከምዚ ጅንስ ገለ ጌርካ ወላ ምስ ጎና ገለ ማለት እዩ። ሕጂ ኣብ H&M እቱ ምስ በልካ እቲ ፋሽን ማለት እቱ ምስ በልካ፣ ሕጂ H&M ድሕር ኣቲና ኣብቲ ቅድሚት ዘሎ፣ እሱ ፋሽን እዩ ማለት እዩ። ሶ እዚ ጅንስ ካብኡ ገዚአዮ። እቲ ካምቻታት ከኣኒ ኣለዉ። እቲ ሽራጥ ሽራጥ ኣሎ፣ ሰማያዊን ጻዕዳን ሽራጥ ሽራጥ ገለ ከምኡታት ፋሽን እዩ ዘሎ። እሱ ከምኡ ይገዛእኹም፣ ግን ሓደ ሕብሪ ገዚአ ኣለኹ። እዚ ጅንስ ሕጂ እዚ ሓደ እዚ ማለት እዩ። ካልኣይ ከኣኒ ከምኡ ከሎ ከኣኒ እዚ እግሩ ገፊሕ ከኣ እዚ ማለት እዩ። ቁሩብ እቲ ሕብሪ ዝፈላለ እምበር ዳርጋ ሓደ ዓይነት ማለት እዩ። እዚ ክልተ ጅንስ ቅያር ክኾነኒ ማለት እዩ። መብዛሕትኡ ጅንሳተይ ከም ዝበልኩኽን ወይ ጸቢብ እግሩ ናይ ቀደም ወይ ከኣኒ እቲ ገፊሕ ከኣኒ ካብ ኤክስፕረስ ዘርኣኹኽን ከኣ እቲ እግሩ ገፊሕ፣ እቲ እግሩ ጥራሕ ገለመለ ማለት እዩ። እዚ ግን ጽቡቕ ጽቡቕ ጅንስ ናይ H&M እዚታት ገዚአ መጺአ ማለት እዩ። ንጅንስ ኢለ እየ ከይደ። ኤኒወይ ግን ዘይሓሰብካዮ ምስ ኣተኻ እንታይ ትገብር ማለት እዩ። ካምቻ ከኣኒ እዚ ካምቻ ከምዚ ዓይነት ካምቻ ኣለነ ዝኾነ ካምቻ ክስታይ መጺኡ ኣሎ ማለት እዩ። ከም ትፈልጦ ኣነ ካምቻ ክፈቱ መዓት እየ። እዚ ግን ነዚ ሳመር ብውሽጢ ዋላ ሬጂ ጥራሕ ጌርካ ዋላ ክስታይ ቆራጽ ገለ ነገር ጌርካ ዋላ ብደይብኡ ከኣኒ ኖርማል ማለት እዩ። ጌርና ምስዚ ጅንስ፣ ሕጂ ምስዚ ጅንስ ጌርና ዝንጥ ንብለሉ ማለት እዩ። ዋላ ሓጺር ጅንስ ድሕር ክትገብራ ደሊኽን ከኣኒ ምስዚ ክልቲኡ ጌርካ ሕጂ ብጣዕሚ ዘናጥ ማለት እዩ። ከምኡ ሕጂ ፋሽን መጺኡ ዘሎ። ኤኒወይ ኩሉ ግዜ ከምዚ እዚ ኖርማል መዓልታዊ ንኽደኖ እዩ፣ ግን ሕጂ ከኣ ከምኡ ፋሽን መጺኡ ኣሎ ማለት እዩ። ነዚአን ኢለ ኣብ H&M ኣትየ እዚአን ገዚአ ማለት እዩ። ካልእ ናይ ቆልዑት ገለ ክገዝእ ኢለ ኣብኡ ከለኹ ኣትየ ነይረ ማለት እዩ። ካልእ ከኣኒ እዚ ታንቴላ ክዳውንቲ፣ እዚ ታንቴላ ከምዚ ሌስ ማለት እዩ። ከምዚ ከኣ ፋሽን እዩ ዘሎ። ቅድሚ ሕጂ ጸሊም ናይ ላዕሊ ካምቻ ገብር ነይረ፣ ኣርእየክን ነይረ ማለት እዩ። ኣርእየክን ድየ ወላ እገብሮ ነይረ ኩሉ ግዜ ከምዚ ታንቴላ ማለት እዩ። ድሕሪ ርኢኽንኦ ከምዚ ዓይነት ወላ ከምዚ ታይት ነገር ገለ መለ ከምኡ ፋሽን እዩ ማለት እዩ። ከምዚ ታንቴላ ኣጋጣሚ በርሊንግተን ኣትየ። በርሊንግተን ሕጂ እዚ ዘይቲ ከርእየክን እየ። ዘይቲ ሓንቲ ሓፍቲ ኣርእይኒ ዝበልክኒ፣ ጽቡቅ ጌርና ረኣይኒ ዝበልክኒ፣ ኣብዚ ዘሎ ከርእየክን እየ። እቲ ዘይቲ ሕጂ እዚ ዝገዝኦ ኣብኡ እዚ ማለት እዩ። ጽቡቅ ጌርኪ ረኣኽና ዝበልክኒ እዚ እቲ ዘይቲ ማለት እዩ። እቲ ሻምፖ ረኺብናዮ፣ ጽቡቅ ሻምፖን ኮንዲሽነርን። እዚ ዘይቲ ግን ጽቡቅ ጌርካ ረኣኽና ዝበልክኒ፣ እዚ ብላክ ካስተር ኦይል ዝብል፣ ወላ እዚ ካብ በዓል TJ Maxx ዝገዛእክዎ ዝረኣኹኽኒ እዚ ናይ TJ Maxx እዚ ግን ኣብ በርሊንግተን ከዓ መዓት ኣሎ ከምዚ ማለት እዩ። ክትገዝኣ ትኽእላ ኢኽን ኣብኡ ከይድክን ኣብዚ ኣሜሪካ ዘለኽን ማለት እዩ። ሕጂ እዚ ከዓኒ ዘይሓሰብኩ ብዋግኡ ከዓ ብጣዕሚ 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 ሕሱር፣ ግን ከመይ ዝበለ ሌስ ከምዚ ፋሽን ነዚ ሳመር ማለት እዩ። ነዊሕ ጎና ካብኡ ገዚአ መፅየ ማለት እዩ ካብ በርሊንግተን። ብጣዕሚ እየ ፈትየዮ እዚ። በቃ እዚ ኣብዚ ላዕሊ ኣለዎ ክስታይ ኣየርእይን እዩ ማለት እዩ። ካብዚ ፍርቂ ግን በቃ ክስታይ ኣሎ። እዚ ሌስ እዩ ማለት እዩ። ካብ መጠን ንላዕሊ ዝፈትየዮ ፋሽን ስለ ዘሎ ሕጂ ብሕሱር ዋጋ፣ ፅቡቕ ሕሱር ዋጋ ካብ በርሊንግተን። ካብ በርሊንግተን ረኺበዮ ማለት እዩ። በርሊንግተን ሕጂ ብጣዕሚ እዩ ዝጽላኣካ ኣብኡ ኣቲኻ ክትደላሊ፣ ግን ድሕሪ ግዜ ወሲድካ ኣቲኻ ብዙሕ ፋሽን ብሕሱር ዋጋ ኢኻ ትረክብ ማለት እዩ። ሕጂ እዚኣ ሌስ ክስታይ ምስቲ ጫማታት፣ ምስቲ ኣዲዳስ ገለ ዝረኣኹን፣ ምስዚ ፍላት፣ ምስቲ ባሌ ሹዝ ገለ ምስኡ ገይረ፣ ዋላ እዚ ካምቻ ገይረ ዝንጥ ክብለሉ እየ ማለት እዩ። ካልእ ካብ በርሊንግተን ማልያ ዝገዛእኽዋ ነይራ፣ ነዚኣ ክትኮነኒ ኢለ፣ ምስኣ ክትኮነኒ ኢለ ማለት እዩ። እዚኣ ማልያ ከዓኒ ካብ በርሊንግተን። እዚ ግራፊክ ማልያ ሕጂ ኩሉ ግዜ ፋሽን እዩ። ኣነ ኣለኒ ከምሳት ማልያ ግራፊክ ጽሑፍ ወይ ስእሊ ዘለዎ ማለት እዩ። ግን ሕጂ ከዓ ሞር ከዓኒ ፋሽን ኮይኑ ማለት እዩ። ብፍላይ ቸሪ ዘለዎ እንድሕር ረኺብክን፣ እዚ ቸሪ ዘለዎ ክስታይ ስእሊ ዘለዎ፣ እዚ ቸሪ ዝብላዕ ስእሊ ዘለዎ እሱ ፋሽን እዩ ዘሎ። ኣብ ብዙሕ ቦታ ኣሎ እንድሕር ረኺብክን ማለት እዩ። ኣነ ከዓኒ እዚ ሕጂ እዚ ክልቲኡ ገይረ ፒንክ ጫማ፣ እቲ ፍላት ባሌ ወላ ፒንክ ኣይኹን ካልእ ክስታይ ገይረ ብውሽጢ እትው ኣቢለ እዚ ክልቲኡ ገይረ ዝንጥ ክብለሉ እየ ማለት እዩ። እዚ ካብኡ ገዚኤዮ። ካልእ ከዓኒ ካብ ማርሻልስ ከዓ ጽብቕቲ እዚኣ ኦሬንጅ ጎና ረኺበ ማለት እዩ። ዓሚ ካብ ክስታይ ዝገዛእኽዋ ኦሬንጅ ለሃን ሕጽር ዝበለ ከምዚ ንሳመር ዝኸውን ኣርእየክን ነይረ ካብ H&M። እዚ ግን ጎና ከምዚ ጎልፎ ከሎሲ፣ ጎልፎ ከምዚ ናይ ላዕሊ ናይ ታሕትን ምሽ ፋሽን እዩ ዘሎ። ግን እዚ ከዓኒ ጎና ናይ ላዕሊ፣ ናይ ጎና ጥራሕ እያ ማለት እዩ። ኣብዚ እግራ ከምዚ ክስታይ ከፋት ዘላታ። ነዚኣ ምስ ረኣኽዋ ካብ መጠን ንላዕሊ እየ ተሓጒሰ። ስቕ ኢለ ቆልዑት ምስ ኣብጻሕኩ ንጉሆ ሓደ ሓደ ግዜ ካብ ጅም ውጽእ ምስ በልኩ ይኣቱ ኣብ ገለ ስቶር ገለ ማለት እዩ። ደስ ዝብለካ ክትኣቱ፣ ወላ ሻፓ ይግበር ሓደ ሓደ ግዜ ደስ ዝብለኒ። ሶ ኣጋጣሚ ኣትየ እንታይ እዩ ዝብል እዚ ብራንድ? I don't know እንታይ ከም ዝብል። ፍሬሽመን 96 ዝብል እዩ። I don't know እንድሕር ርኢኽንኦ። ከምሳት መዓት ጎልፎ በብሕብሩ ገለ ኣሎ። ከምዚ ጎልፎ ከምዚ መፂእ ዘሎ ጎናታት ምስ ናይ ላዕላይ ማለት እዩ። ከምዚ ቆራጥ ክስታይ ዘለዎ ገለ ከዓ ኣሎ። እዚ ከዓ ካብኡ ገዚኤዮ ማለት እዩ። እዚኣ ከዓ እታ ናይ ዛራ ደርኣኹኽን ካብ ዛራ ዝገዛእኽዋ ክስታይ እያ። ገይረያ ይፈልጥ ነይረ ኣኽንኣን ብጣዕሚ ከምስታት ጽቡቕ ፋሽን ስለ ዝኾነ ስጋብ ሕጂ እየ ዝገብሮ ዘለኹ ማለት እዩ። ካልእ ከዓኒ ኖርድስትሮም ራክ ከዓኒ ኣትየ ነይረ፣ እዚኣ ገዚኤ ማለት እዩ። እዚ ፍላወር ከዓኒ ፍላወር ፋሽን ዘሎ ኣብ ክዳን ኣብ ጫማ ኢለ ካብ ታርጌት ዝገዛእኽዎ ፍላወር ክስታይ ኣለኒ ኣርእየክን ነይረ ማለት እዩ። ከምዚ ጫማ ፊዮራ ዓብ ዘለዎ ከምዚ እዚ ፍየር ዘሎ ማለት እዩ። ኣጋጣሚ እዚ ከዓ ከምዚ ዘርኢ እዩ፣ ግን ኣብ ውሽጢ ክስታይ ገይረ ክገብሮ ክእል እየ። ንሳመር ግን በቃ እዚ ጽቡቕ ማለት እዩ። ዝሌስ ኮይኑስ ነዊሕ ኢዱ። እዚኣ ከዓ ካብ መጠን ንላዕሊ ፈትየያ። እዚኣ ግን ካብ ኖርድስትሮም ራክ እየ ገዚኤዮ ንሳመር ክኾነኒ ማለት እዩ። ወላ ፋሽን ኣይኹን፣ እዚ ፍላወር ፋሽን ዘሎ ወላ ፋሽን ኣይኹን ኩሉ ግዜ ትገብሮ ማለት እዩ። ወላ እዚ ኩሉ ደርእየክን ዘሎ ክዳውንቲ ኩሉ ግዜ ክዝንጠሉ እየ ማለት እዩ። እዚ ገዚኤ። ካልእ ሓንቲ ሓፍተይ እቲ ናይ ገጽ ገለ ብቐዳማይ ደርኣኹም ካበይ ንገዝኦ ድበልክኒ፣ ኣብ ኣውሮጳ ዘለና ድበልክኒ፣ ኣብ ከምዚ ፋርማሲ ነገር ገለ ትረኽብኦ ትኽእላ ኢኽን ማለት እዩ። እቲ ናይ ገጽ ከምዚ፣ ኣነ ኣብ ኣሜሪካ ዘለኹ ግን ኣብ ከምዚ ፋርማሲ፣ ከምዚ፣ I don't know፣ ፋርማሲ ነገር ናህና ስቶር ሕጂ ታርጌት፣ ወልማርት ገለ ድበሃል ኣለና፣ ካብኡታት ንገዝኦ ማለት እዩ። ወላ ወልግሪንስ ድበሃል ኣለና፣ ኣብ ከምኡታት ንገዝኦ ማለት እዩ። ንስኽን ከዓ ኣብ ከምዚ ፋርማሲ ዓይነት ከይድክን ክትረኽብኦ ትኽእላ ኢኽን ማለት እዩ። ወላ ዶክተራት ዝፅሕፉልክን፣ I mean፣ ሪስክሪፕሽን ዝገብርዎ ክስታይ ማለት እዩ። ካብኡ ክትረኽብኦ ትኽእላ ኢኽን። ካልእ ተሓፍተይ እዛ ዝበልክኒ እዚኣ ከይረሳዕኽዋ ከለኹ እዚኣ ርኢኽያ ክትኮኒ ተስፋ ገብር። እዚ ካስተር ኦይል፣ ብላክ ካስተር ኦይል ድብል ማለት እዩ። እዚ ዘይቲ እዚኡ ጽቡቅ ጌርካ ኣይረኣኽናን ድበልክኒ። ድሕሪ ኣብ ኣሜሪካ ኣለኺ፣ ኣብ በርሊንግተን ከዓ መዓት ርኤ ከምዚ ማለት እዩ። ካብ መጠን ላዕሊ ብዙሕ ዋግኡ ከዓ ኣብ በርሊንግተን ጉድል ዝበለ ማለት እዩ። ካልእ ከዓኒ ሓንቲ ሓፍተይ ከዓ ናይ ገጽ ክስታይ ርኢና ድበልክኒ ህሩድ ህሩድ። ሕጂ ናይ ገጽ ገዝእ ከለኹ ሕጂ የብለይን ስፓይስ ዘለዎ እዩ ዘለኒ። ወላ ሓንቲ ስፓይስ ዘይብሉ እየ ድገዝእ ማለት እዩ። ንገጽ ጥራሕ ድኸውን ኦርጋኒክ ስታይ፣ ኦርጋኒክ ህሩድ ማለት እዩ። እዚ ከዓ ንሕና ኣብዚ ዓዲ ዘለናዮ ናይ ሶማል ሞል ስለ ዘለና ካብኡ ከይደ ድገዛእኹ ማለት እዩ። ቀስል ገለ ዝበሃል፣ ሓንቲ ሓፍተይ ቀስል እዩ ዝበሃል ኢላሃኒ። ካልእ ቀስል ቅድሚ ሕጂ ኣርእየክን ነይረ እቲ ክስታይ ማለት እዩ። ዝተሓዋወሰ ከማን ከምኡ እዩ ዝበሃል ኢላሃኒ ሓንቲ ሓፍተይ። እዚ ከዓኒ ንሕና ኣብዚ ዓዲ ናይ ሶማል ሞል ስለ ዘለና ካብኡ ከይደ ድገዛእኹ ሕውስዋስ ማለት እዩ። እዚ እንድሕር ረኺብኪ ወላ ቀስል ኢልኪ ከዓ እዚ ማለት እዩ። ግን ናይ ገጽ ህሩድ ክንገብር ከለና ኩሉ ግዜ ክስታይ ደይብሉ ክንገብር ኣለና ማለት እዩ። እዚ ካልእ ቀመም ቀመም ደይብሉ፣ ቀመማ ቀመም ደይብሉ 100% እዚ ክስታይ ድብል ማለት እዩ። ክንገብር ኣለና ማለት እዩ። ናይ ለማዓንቲ ቪድዮ እዚኣ ትመስል። እንጆይ ጌርክንኦ ክትኮና ተስፋ ገብር። ስጋብ ሕጂ እንድሕር ሪኢኽንኦ እዚ ቪድዮ ከይወፃኹም ከለኽን ሳብስክራይብ ግበራ፣ እተን ደይገበርክን ከይወፃኹም ከለኽን ከዓ ላይክ ግበራ። ብጣዕሚ የቐኒለይ፣ ብጣዕሚ እየ ደመስግነክን። ኣብ ቀጻሊ ካልእ ክሳብ ንራኸብ ከዓ ብሰላም የራኽበና። ባይ።